ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ናትራን ብሓፈሻ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ? መደብ መን ይኽእሎን ዝተፈላለየ ሞያታት ክብሪ ብምሃብ ሰሙናዊ በዚ ሰዓት እዚ በዚ መዓልቲ ናባኹም እትቐርብ መደብ እያ። ኣብ ናይ ሎም ሰሙን እውን ክፍትኖ መፂአ ዘለኹ እዚ ቅንያት እዚ ሃገራዊ ፌስቲቫል ዝካየድ ዘሎ ቦታ እዩ። ስለዚ ኣብ ኤክስፖ እየ ዘለኹ። ሓደ ነገር ክፍትን ባሂሉኒ ኣሎ። ንሱ ድማ መግቢ ሸያ ከመይ ጌርካ ትሰርሖ ንዑ ክፍትን መሪፀ ኣለኹ። ስለዚ ተኸታተሉ። ሓበሬታ፣ ፍትሓዊ ስለ ዘነ ብሩኽ ኣስመሮም ጠፊኦም ተረኺቦም ስለ ዘለዉ ኣዴኦም ሰላም፣ መርሓባ፣ ከመይ ደሓን? ከመይ ትኾን? ጽቡቕ። ሰላም? ማሻኣላ፣ ኸይሪ። ጽቡቕ፣ ጽቡቕ። ጽቡቕ። ከመይ ኣሎ ስራሕ? ብጣዕሚ ጽቡቕ፣ ጽቡቕ እዩ። ፌስቲቫል ከ ከመይ እዩ ዝኸኒ ዘሎ? ፌስቲቫል ብጣዕሚ ጽቡቕ። ራይት። እሞ መደብ ናትራን ምስ መደብ መን ይኽእሎ ትከታተላ ዶ ትኾን? እከታተላ እየ። ሕራይ። እዋ። እሞ ኣነ ሚካኤል ዓብዱ ይበሃል። ነዛ መደብ ከዓ ኣብዚኣ ክፍትን ኢለ እየ መፅየ ዘለኹ። እዋ። እዚ ናይ ስራሕኩም ማለት እዚ ናይ መግቢ ምድላው እቲ ሸያ ዝብሎ ንዑ ክፍትኖ ደልየ ኣለኹ እሞ ክትተሓባበረን ፍቓደኛ ድያ? ጽቡቕ፣ ጸገም የለን። የቐንየለይ፣ እዋ። ክብረት ይሃበለይ። ሕራይ። እሞ ስምካ ክላለ ዝተዓዘብቲ መን ክብል? ሽመይ ኢብራሂም ሳልሕ ዑመር ይበሃል። ረካበይ ካብ ጋሽ ባርካ ማለት እዩ። እዋ፣ እቲ ሒዘዮ ዘለኹ ትሕዝቶ ናይ ጋሽ ባርካ እንድዩ። እዋ። ኣነ ግን ኣብዚ ዞባ ማእከል እየ ዝነብር። እሞ ሕቶይ ክጅምር፣ ብኸመይ ዝዳሎ እዚ መግቢ? ኣበይ ከ ዝውትር? ኣብ ዞባ ማእከል ገለ ኣነ ብዙሕ ኣይፈልጦን እየ እሞ ከተላልየና። እዚ መጀመርታ፣ ሽሙ ብዞባ ጋሽ ባርካ ዝነብር ህዝቢ ሸያ ተባሂሉ ይጽዋዕ። ከምኡ እውን በዚ ከባቢ በዓል ዞባ ደቡብ ኣብ በዓል ከባቢ ቆሓይቶ እጊላ ደብሕና ዝበሃል ብሶላ እዩ ዝፍለጥ። ስለዚ እዚ ሸያ እዚ ባህላዊ ኣመጋግባ ናይ ዞባ ጋሽ ባርካን ልምድታትን ስለ ዝኾነ ንዑ ንምንጽብራቕ፣ ነቲ ናይ ዞባ ጋሽ ባርካ ባህልን ልምድን ንምንጽብራቕ ኢና ኣብዚ ኣቕሪብናዮ ዘለና። ዓመት ዓመት ድማ ኣብ ፌስቲቫል ዝቐርብ ብጣዕሚ ፍቱው ዝኾነ መግቢ ናይ ህዝቢ። ጽቡቕ፣ ጽቡቕ፣ ጽቡቕ። ሕራይ በል፣ ዝኸበደ ነገር ምስራሕ ነዚ ሸያ እንታይ እዩ? እዚ ሸያ ክትርእዮ ከለኻ ምናልባት ኣብ ልዕሊ እምኒ ስጋ ጌርካ ዝጥበስ ጥራይ ዘይኮነ ብዙሕ ፕሮሰስ እዩ ዘለዎ። እዋ። ብትምህርቲ ዘይኮነ ብተመክሮ ወይ ድማ ብልምዲ ተጥርዮ ነገር እዩ። እዋ። ክትመሃሮ ኣይትኽእልን ኢኻ? ክትመሃሮ ትኽእል እንዲኻ፣ ግን እቲ መብዛሕትኡስ ብልምዲ እዩ ዘጥርዮ እቲ ስራሕ ማለት እዩ። እዋ። ስለዚ ከምዛ ትሪኣ ዘለኻ ኣብ ልዕሊ ፊስቶ ጥስቲ ምስ ኣቐመጥካ፣ እዋ። ኣብ ልዕሊኡ ሓመድ ትመልእ። ሓመድ ምስ መላእኻ ጀስቶ ብጫፍ ጫፍ ትገብረሉ፣ እቲ ስጋ ናብቲ ሓመድ ከይወድቕ፣ እዋ። ሓመድ ከይሕዝ። ሽዑ ኣብ ልዕሊ እቲ ሓመድ ቁሩብ ጨው ንስንስ ኣቢልካ፣ ፈሓም ትገብር። ኣብ ልዕሊ ፈሓም ምሩጽ ዝኾነ ኣእማን ዘይሰባበር ጸለምቲ ማለት እዩ። እዋ። እቲ ሑጸ ናብቲ ስጋ ከይኣቱ ተባሂሉ ምሩጽ ማለት እዩ። ዋላ ሃሪምካዮ ናይ ምስባር ተኽእሎ ዘይብሉ ኣእማን ጌርካ ኣብ ውሽጢ መጀመርታ ከተርስን ከለኻ ከባቢ 10 ደቂቕ ወስደልካ። ምስ ረሰነ ግን ዝኾነ ዝመጸ ህዝቢ በዘን ኣርባዕተ ጥስቲ ትርእየን ዘለኻ፣ እዋ። ኣብ መዓልቲ ክሳብ 10,000 ህዝቢ ነንግደሉ። ዝኾነ ስጋ ዲኹም ትጥቀሙ ኣብዚ? ኖ። ስጋ ብዕራይ ኣብዚ ይኸውን? ኖ። ስጋ ብዕራይ ከም ስጋ ስጋ እንድዩ። እዋ። ክትጠብሶ ጸገም የብሉን። ግን በቲ ባህላዊ ኣለማምዳን በቲ ናይ ሕብረተሰብና ልምድን ስጋ ብዕራይ ከም ሸያ ክትጥቀመሉ ትኽእል ኢኻ። ስጋ በጊዕ ወይ ክሳብ ስጋ ጤል ኮይኑ፣ እቲ ስጋ ድማ ጅማውትን ዝኾነ ናይ ስብሒ ምልክታት ዘይብሉ ቀይሕ ስጋ ካብታ ተሓርዳ ጤል ትኹን በጊዕ መሪጽካ ተውጽኦ ምሩጽ ስጋ እዩ ዝኸውን። ሕራይ፣ እሞ ኡስታዝ፣ ዝኾነ ሰብ ነዚኣ መደብ ሕጂ ዝከታተላ ዘሎ፣ ወላ ኣነ ኸዓ ሕቶ ትኾነኒ፣ ዝኾነ ሰብ ከምዚ ዓይነት መግቢ ሸያ ዝበሃል ክሰርሕ ይኽእል? ይፍትን እምበር፣ ቀስ ኢልካ መጽእ ኢልካ ክትሰርሕ ከቢድ እዩ። ምኽንያቱ ሲስተም ኣለዎ፣ እቲ ዝዕዘቦ ዘሎ ዝኾነ ሰብ ክሰርሕ ይኽእል ዶ? ኣይክእልን እዩ። መጽእ ኢሉ ክሰርሕ ኣይክእልን እዩ። ኦኬ። እዋ። ስለምንታይ? ተመክሮ ኣሎ የድልዮ፣ ድሕሪ ተመክሮ ድማ ናይ ምልምማድ የድልየካ። ያ። ሶ ኢልካ እቲ ትገብሮ ስጋ ኣብ ልዕሊ እቲ ኣእማን እውን ግዜ ኣለዎ። ብታይሚንግ እዩ፣ ብስቴፕ እዩ። እዋ። ክሓረካ ይኽእል፣ ከይበሰለ ክተውፅኦ ትኽእል። እዋ። ስለዚ በሲሉ ወይ ድማ ከይሓረረ ማእኸላይ ታሽሙ ምስ ኮነ በሲሉ ኢልካ ናይ ምውፃእ ልምድታት ክህልወካ ይኽእል ኣለዎ። ስጋ ምስ ገበርካሉ ክሳብ ዝሓርር እንድሕሪ ጸኒሕካዮ እቲ ዓሚል ክበልዖ ኣይክእልን እዩ፣ ዳይረክት ዝመልሰልካ። ሕራይ፣ ሕጂ በዚኣ ንስኻ ኣብዚአን ትሰርሕወን ዘለኹም እዋ። ሓንቲ ስጋ ኣብዚኣ ኣቐሚጥካያ ወይ ከዓ እታ ሸያ ትበሃል ጠለብ ጠሊቡልካ ኣሎ ሓደ ሰብ። እዋ። ክንደይ ግዜ ክትወስድ ኣለዋ ኣብዚ እታ ስጋ ዘቐመጥካያ? መጀመርታ ቀያሕ ስጋ ከምዛ ዝበልኩኻ ብሌሚንን ብቁሩብ ዘይትን እንዲኻ ተሓዋውሳ ቀልጢፉ ንክበስለልካ። ሽዑ ኣብ ልዕሊ ኣእማን ዝገበርካ ናይ 10 ደቂቕ ግዜ ትወስድ እያ መጀመርታ እቲ ክሳብ ዝረስን። ድሕሪኡ ኣብ 2 ደቂቕ፣ ኣብ ደቂቕን ፈረቓን ናይ ምውፃእ እውን ተኽእሎ ኣሎ። ምክንያቱ እቲ ኣእማን ስለ ዝቐይሕ ብዙሕ ስለ ዝረስን ቀልጢፍካ መጀመርታ ቁሩብ ብስል ክሳብ ዝብል ከምዚ ዘለዎ በብዓበይቲ ኮፍ ተብሎ። ሽዑ መታቲርካ ኣብ መሰበኒ ተቐምጦ። ትእዛዝ ምስ መጸ ድማኒ እንዳውጻእካ እቲ ዝመቓቐልካ ኮፍ ኣቢልካ ዝሑል መግቢ ኣገልግሎት ከይትህብ ቁሩብ ኣውዒ ኣቢልካ ትህቦም ማለት እዩ። ዓይነታት ሸያ ኣሎ ድዩ ሕጂ? ዓይነታት ሸያ ሓደ እዩ፣ ብዙሕ ዓይነታት የብሉን። እሞ ግን ኣብዚ ግን ምስዚ ሙቐት ሕጂ ዋላ ንዓይ ገለ ሙቐት ቁሩብ ብርትዕ ኢላትኒ ኣላ። ማይ ንመዓልቲ ክንደይ ሰዓት ክንሰቲ? ማይ ሊትሮን ፈረቓን፣ ሊትሮ ናይ ግድን ኢኻ ትሰቲ። ምስዚ ዘሎ ጸቕጢ ሃሩር ኣብ መግቢ ስለ ዝኣትወካ እቲ ጨና ናይ ስጋ፣ እዋ፣ ሊትሮን ፈረቓን፣ 2 ሊትሮ መዓልቲ ትሰቲ። ምኽንያቱ እቲ መግቢ፣ እቲ ጨና ናይቲ ሸያ ስለ ዝዓጽወካ ክትበልዕ ስለ ዘይትኽእል፣ ብዙሕ ነገር ብፈሳሲ ኢኻ ነብስኻ ትከላኸል። እሞ ኣነ እዚኣ ሰሙን እንተሰሪሐስ ምገጀፍኩ ማለት እዩ፣ ቁሩብ እዚ። ማራ ጽቡቕ መጽሓፍ። ኢንሻኣላህ ገለ ድሕር ሰልጠኒኹም። እሞ ሓደ ሰብ ሸያ መጺኡ ክፍትን ኣይክእልን እዩ ኢልካ፣ ማለት ብሓደ መዓልቲ ክመልኮ ኣይክእልን እዩ ኢልካ። ኣይከውንን። ኣነ ግን እዛ መደበይ መን እኹል እያ ትብል ክፍትን ኢኻ ደልየ ዘለኹ። ጽቡቕ ንርእየካ። ከምዛ ዝበልኩኻ እታ ስጋ ንሀለት ምሩጽ ስጋ ማለት እዩ። ቀይሕ ስጋ ዝበልኩኻ እዚ እዩ። ምሩጽ ማለት እዩ። ሽዑ ኩሉ ግዜ ኢድና ናይ ጀርምስ ምትሕልላፍ ተኽእሎ ስለ ዘሎ ኩሉ ግዜ ጓንቲ ኢኻ ትገብር። ከየብል ዝኾነ ርስሓት ሒዝካ ክትጸንሕ ስለ ትኽእል ቁሩብ ዘይቲ ከምዚ ጌርካ ንስንስ ንስንስ ኣቢልካ ሕውስውስ ተብሎ ምስ ዘይቲ። ሽዑ ምስ ሓዋወስካ ሌሚን ድማ ጽቡቕ ስለ ዝኾነ ቀልጢፉ ናይ ምብሳል ወይ ድማ ዝኾነ ጣዕሚ ንክገብር ሌሚን ከምዚ ጌርካ ሰለስተ ኣርባዕተ ሌሚን ከምዚ ጌርካ ትገብረሉ ማለት እዩ። ከምዚ ጌርካ ምስ ገበርካሉ ክቡራት ተዓዘብቲ ትምህርቲ ይተሓዋወስ። ከምዚ ጌርካ ሓዋዊስካ ምስ ተሓወሰ ቁሩብ ተሓዊሱ እዩ ምስ በልካ፣ ሓደ ሓደ ቀመማት ኣሎ ዝግበሮ፣ ግን ቀመማት ምስዚ ናይ ኮለስትሮል ናይ ካልእ ማልእ ሕማማት ሕጂ ተመራጺ ስለ ዘይኮነ፣ ቀመም ከምዚ ናይ ቡሃራት ዝበሃል ኣሎ። ቡሃራት? እዋ፣ ከም ጸሊም በርበረ ድዩ፣ ገለመለ ድዩ፣ ቁሩብ ትንስንሰሉ እንዲኻ፣ ግን ኣድላይ ኣይኮነን። ምኽንያቱ ኮለስትሮል ዘለዎ ኣሎ፣ ጋስትራይት ዘለዎ ኣሎ፣ ብዙሕ ሽግር ስለ ዘሎ፣ ተዘይተገበረሉ ተመራጺ እዩ። ሽዑ ልዕል ኣቢልካ ከምዛ ዝበልኩኻ፣ ምሩጽ ዝበልካዮ ከምዚ ጌርካ፣ ኣብቲ ዝበልኩኻ ምሩጽ ስጋ ከምዚ ጌርና ኣብ ልዕሊ እቲ ረሲኑ ዘሎ ኣእማን ንገብር። ኣብ ልዕሊ ኣእማን ምስ ገበርና እንዳገማጠልካ ማለት እዩ። ቁሩብ ክሳብ ትረስን መጀመርታ እምበር ድሕሪ ምስ ረሰነ ብዙሕ ናይ ምግምጣል ቀልጢፉ እዩ። ሓውና ደኣ ከምዚኣ ጌርካ ተብሎ ወይስ ተመክሮ ስለ ዝኾነ እዩ? ተመክሮ ስለ ዘለዎ እምበር ከቢድ እዩ። ብፍላይ ድሕሪ ግዜ ማራ ምስ ረሰነ ክትሕዞን ክትነድድን ሓደ እዩ። ድሕሪ ልምዲ ግን ደሓን እዩ። እወ። ሕጂ እዚ ስብሒ ቃልቃል ዘብሎ ዘሎ። እወ፣ እቲ ስብሒ ጽቡቕ እዩ። ንሓዊ ንቃልቃል ንኸብሎ፣ ከምኡውን ትኪ ናይ ምግባር ተኽእሎ ንዓማዊል ሰሓቢ ንክኸውን እንድሕር ኮይኑ፣ ኩሉ ግዜ ክትገብረሉ ኣለካ ማለት እዩ። ሓደ ሓደ ግዜ ብጌጋ መንገዲ ዘይቲ ገለመለ ገብሩ እንዲዮም ኣብ ሓደ ሓደ ቦታ። እቲ ዘይቲ ግን ነቲ ስጋ ጣዕሙ ስለ ዝቕይሮ፣ እቲ ናቱ ናቹራል ዝኾነ ስብሒ ጥራሕ ኢኻ ትጠቅም። ሕጂ እንዳገማጠልካ ማለት እዩ። ከይሓረካ ቁሩብ ብስል ምስ በለ እንዳገማጠልካ፣ እታ መቕሎ እውን ረሲና ስለ ዝጸንሐት ኣጋጣሚ ትሪኦ ኣለኻ። 7 ደቂቕ ዝበልኩኻ ክንድኡ ናይ በሲልኒ። ከምዚ ጌርካ በዚ እንተገበርካ ጓንቲ ስለ ዘለና እምበር ጓንቲ እንተዘይብልካ ብመንቀርቀር ክትገማጥሎ እዩ ዝምረጽ። ምኽንያቱ ዝኾነ ዓሚል ክበልዖ እንድሕሪ ኮይኑ ብኢድካ ከተጨማልቖ ነቲ ተዓዛቢ ጽቡቕ ኣይኮነን። ወላ ብዓይኒ ሕልና እውን ጽቡቕ ኣይኮነን ዝኾነ ሒዝካ ክትመጽእ። ክቡራት ተዓዘብቲ፣ ከምዚ ትሪእዎ ዘለኹም እቲ ጨና እኳ ክትጨንዎ ኣይትኽእሉን ኢኹም። ኣነ ግን ዝምስክረልኩም ብጣዕሚ ደስ ዘብል። ከም ትሪእዎ ዘለኹም እዛ ናይ ሸያ ከምዚ ኣሰራርሓ ምግቢ ብፍጥነት እያ። ቀሊል ከይመስለካ ኢድካ ከይትቃጸል። ዋሕድ ሸያ ኣብሉ ኣለዎ። ኮይስ። እዋ። መንጎ መደብ ስለ ዘለና እምበር ሸያ ሓቂ። ሓንቲ ጥራሕ ኣይኮነትን ተኣዚዛ ዘላ። ሕጂ ከምዚ ቁሩብ ብስል ስለ ኢሉ ስለ ዘሎ፣ ቀልጢፍካ እንታሽሙ ክኸውን ተውፅኦ። ከምዛ ዝበልኩኻ ምስ ኣውረድካዮ፣ በብንእሽተይ ሰብ ንምሕያኹ ክጥዕሞ ማለት እዩ፣ ክዓቢ የብሉን። ኣስናን ጸገም ዘለዎም ክህልዉ ስለ ዝኽእሉ፣ ወላ እቲ ንቆልዑ ትፈትሮ ንቆልዑት ከኣ ክትፈትሮም ስለ ትኽእል፣ ንዝኾነ ክተዕብዮ የብልካን። ማእኸላይ ማራ ክነስ የብሉን፣ እቲ ባህሊ ከይጠፍእ። ማእኸላይ ናቱ ዓቐን ኣሎ። ከምዚ ጌርካ እዛ ትሪኣ ዘለኻ ነቲርካ። ያ ሰላም ዓለይክ። ያ። በሊሕ ካራ ክህልወካ ኣለዎ። ስለዚ ሸያ ናይ ጋሽ ባርካ መለለይ መግቢ ክንብሎ ንኽእል ኢና? እወ፣ ንኽእል ኢና። ኦኬ። ኣብ ብሄረሰብ እውን በዚ ከባቢ ዞባ ደቡብ ከም ዝጥቀምሉ ኣቐዲመ ነጊረካ ነረ። እወ። እሶም ግን ከምዚ ብፊስቶ ብጥስቲ ዘይኮነ ኣብ ሩባ ኣብ ዝወፈሩሉ ቦታ እዮም ኣብ እምኒ እጉድ ኣቢሎም ዝገብርዎ። እወ። ኣብዚ ሒዝካ ማለት እዩ፣ ኣብዚ ከምዚ ጌርካ ተእትዎ። ኣእቲኻ ትጸንሕ፣ ዓሚል ሸያ ኢሉ ምስ ዝእዝዝ፣ እዚ ኣብዚ ኣእትየ ዝጸናሕኩ ዝሕል ኢሉ ክጸንሕ ስለ ዝኽእል፣ ኣብዚ ከምዚ ጌርካ ትገብሮ ማለት እዩ። ኣብዚ ከምዚ ጌርካ፣ ከምዛ ትሪኣ ዘለኻ፣ እዋ፣ ተምቆሉ ኣለካ፣ ዝሑል እንድሕሪ ከይድዎ እቲ ዓሚል፣ ጠቕላላ ክቕበለካ ኣይክእልን እዩ። ምኽንያቱ፣ ኣዋዘ ኸኣ ናቱ ኣለዎ፣ በርበረ፣ ሽጉርቲ፣ ቀመማት፣ ጻዕዳ ሽጉርቲ፣ ገለመለ ብሓንሳብ ኣዳቒቕካ፣ ዓሲርካ ማለት እዩ። ኣብኡ እንዳተጸብሐ እዩ ዝብላዕ። ኣብ ብሄረሰብ ዝበልኩኻ ካብ ብመዓር እውን ይብላዕ እዩ። ያ፣ ስጋ ብመዓር? ዋ፣ ዋ። ሕጂ ትእዛዝ ምስ መጸት፣ ከምዚኣ ጌርካ ዋሕድ ሸያ ማለት ዋሕድ ሸያ ምስ በሉኻ፣ ከምዚ ጌርካ ናይ ምቑላብ ተኽእሎ ልምዲ የድልዮ እዩ። ስቕ ኢልካ ኣብኡ ሰዓት እንድሕር ጌርካ፣ እቲ ዓሚል ዓስዓስ ኢልዎ ክኸይድ ስለ ዝኽእል፣ ክትቆልብ ከለኻ፣ ከምዚ ቅልጣፈ ክህልወካ ክኽእል ኣለዎ። ግዜ ትወስድ እንድሕር ኮይንካ ጸገም እዩ። ከምዚ ጌርካ፣ ከምዚ ጌርካ ማለት እዩ። ከምዛ ዝበልክዋ፣ እንድሕር ቀልጢፍካ ዘይቆሊብካዮ ክሓርር ስለ ዝኽእል፣ ከምዚ ጌርካ፣ ከምዛ ትሪኣ ዘለኻ፣ ሓንቲ ሌምን ወይ ክልተ ሌምን ክትገብረሉ ትኽእል ኢኻ። ከምዚ ጌርካ ኣብ መሰጣሕ ጌርካ ኣብቲ ግቡእ ናይ ሰርቪስ መውሃቢ ጌርካ ንዓሚል ትህቦ። እቲ ዓሚል ድማ ከምዛ ትሪኣ ዘለኻ ከምዚኣ ገይሩ ናብዚኣ እንዳጸብሐ እዚኣ ገይሩ ጣዕማ። ራይ ክቡራት ተዓዘብቲ ወርዶ እዋን ቀደም ጎድጎዲ ይግበሮ። ዋው። ጥዕምቲ እያ። ብጣዕሚ እያ ጥዕምቲ። ኣብ ሕጂ ከምዚኣ ገይራ ሰርሐ። እሞ። ክቡራት ተዓዘብቲ ኮኑ፣ ኣነ ከምዚኣ ክገብር ክፍትን እየ፣ ፍርዲ ግን ንሪኣ። ንኺድ ሕጂ። ሕራይ ኡስታዝ፣ እተን ዝበልካኒ ኩለን ገይረ ኣለኹ። በተን ዘራኻኒ ክኸይድ እየ። ምሳይ ጽናሕ ኢኻ። ክቡራት ተዓዘብቲ፣ ምርቓ ካባኹም፣ ስራሕ ድማ ካባይ። ጀሚረ ኣለኹ። ኡስታዝ። ብጣዕሚ ጽቡቕ ኣለኻ ሳብ ሕጂ። ናይ ደሓር፣ እዎ፣ ጀምር። ናይ ደሓር እዩ ዝበርትዐ። ምልዋስ ደኣ ኩሉ ክእሎ። ራይ። ንእስ ዝበለት። ይኹን ኣለኹም፣ ንኸይድ ኣለና ሕጂ። እዛ ሕጂ ጽቡቕ ኣሎ፣ ኩለን ኣሎ። ከመይ ኢና ዘለና? ጽቡቕ ኣላ ሓሳብ ሕጂ። ግርም። ኣይጥለማኒ ዳ፣ ካኒስታ ናይዚ። ጨኑ ልዕሊ ኩሉ ብጣዕሚ ዝምስጠካ እቲ ባህላዊ ኣገባብ ባህላዊ እንድዩ። ልክዕ። ካብዚ ሓደ እቲ ብዙሕ ነገር ወላ ከም መስሕብ ክኸውን ዝኽእል እዩ። ከይበላዕኩ ጸጊበ። እሳ እታ ዝበልናካ፣ ምሉእ መዓልቲ ማይ ተስትየና ዝበልና። እወ፣ ካልኣይ ግዜ ክተብሎ ስለ ዝኾንካ ኣብቲ ምርሳን። ኣሃ። ኣይዋ፣ ሓደ በለይ። ከየደናግራኹም እዚኣ ናተይ። ስለዚ ንስኻ እምበር፣ ስራሕሲ ከመይ ኢልካ ምገለጽካዮ? እዚ ስራሕ እዚ ብጣዕሚ ጽቡቕ እዩ። ርሂጸ በላዒ። ያ፣ ርሂጸ ይበልዕ። ርሂጸ ይበልዕ። ብሓቂ፣ ከመይ ከይዳ ኣላ? ጽቡቕ። ሕጂ ምቑራጽ ድያ ተርፋ? እዋ። ምቑራጽ ዓሰብ ዝበሉ እዩ፣ ሚካኤል ዓርኩ ዝሰርሖ። ዘለኹ። ናና ጽቡቕ ኣለኻ። ከመይ ከምዚኣ ዲኹም ትገብሩዋ? ደሓን ፈተና እንዲያ ክትፍተን ዘለኻ። ከመይ ምዃና ሲ ባዕልኻ ትሪኣ ኣለኻ። በቃ። ወዲኤ ጥራሕ ምስ በልካ ኢና ንምስና። ግርም። ኤኮ። ሚካኤለ ብዓቐኑ ዝሰርሓ እዚኣ ትመስል ማለት እዩ። ብዓቐኑ፣ ብዓቐኑ። ኡስታዝ፣ ፍርዲ ሕጂ ናባኹም ከመይ ውዒልና፣ ከመይ ጸኒሕና? ጽቡቕ ጸኒሕኩም እንዲኹም፣ ግን ኣጋጣሚ መጀመርታ ምስ ሰቐልካዮ ተውርዶ፣ እዋ። ምስ ኣውረድካዮ ድማኒ ክሳብ ዓሚል ዝጸንሕ ብዙሕ በሲሉ ከይጸንሕ፣ እዋ። ቅይሕ ኢሉ ከሎ ተውጽኦ፣ እንደገና ድማኒ ዓሚል ምስ ኣዘዘካ ኣብኡ መሊስካ እቲ ዝመተርካዮ እዋ። ናብ እንታ ሽሙ እዋ፣ ጌርካ እዚኣ፣ ከትዎ። እዚኣ፣ እዋ። እዚኣ ኣብዚኣ ትግበር ነይራ። እዋ። ስለዚ ንዓሚል ዘይበሰለ ስጋ ስለ ዝሃብካ እዋ። ኣይከኣልካያን። ካልእ ሞያ እታ ሒዝካያ ዘለኻ ናይ ጋዜጠንነት ትሕሸካ ብላኒ። ጥረ ስጋ ስለ ዝሃብካዮም ንዓሚል ማለት። እዚ ሕጂ ጥረ ገለ ኣይበልዑን፣ ከምዚ ገለ ኣይነብርን። ኣይበልዑን እዩ። ኣዎ። ክበል ኣይብላዕን ማለት ኣይኮነን፣ ግን ኣይበሰለን። ኣይበሰለን። ፉል ሰርቪስ ኣይገበርካን ንዓሚል። ያ። ያ። ኣብ መወዳእታ ይጽቡቕ እኮ። እዋ፣ ኣጸበካን። ስለዚ ኣይከኣልኳን። ኣይከኣልካያን። ክቡራት ተዓዘብቲ ሰሚዕኹም ኣለኹም መልሲ መን ይኽእሎ? ንሳቶም ይኽእሎ፣ ኣነ ፈታኒ። ስለቲ ዝሃብካኒ ግዜ ዝሃብካኒ ኣዝየ ዘመስግን። ናብዚ መጽየ ነዚ ክቡር ስራሕኩም ክፍትኖ፣ ፍቓደኛ ስለ ዝኾንካ ኣዝየ ዘመስግን። ክብረት ሃበለይ። Thank you። የቐንየልና፣ ርሑስ ፌስቲቫል። ክቡራት ተዓዘብቲ፣ ናይ ሎሚ ሰሙን መደብ መን ይኽእሎ እዚ ክትከታተልዎ ዝጸናሕኩም እዩ ነይሩ። ካብ መልስኻ ሰሚዕኩም ኣለኹም። መን ይኽእሎ? እቲ ዝኽእሎ እዩ ዝኽእሎ። ዝኾነ ሞያ ኣይነዓቕን፣ ክኽበር ጥራይ ዝግባእ። መን ዘሎ ሰሙን ካልእ ክፍትን እየ። ክሳብ ሽዑ ግን ሰላም።